سلام كمي توعلو زخبركم تخطاتلتي مدبنا نلوم خا عدت قتاليت سابمارين كيلر فريجيت مارشال شابوشنيكوف ناب مصوعن ترجمون اب تحت زبل ارستي نستدالو صحف ناباخوم نقلو مكتتالكم نعدم جو استراتيجيكاوي أقامامتا إيرترا مسحب عبيت هاجرات عالمنا مخانو تاريخنا 250 عامتات يمهرنا ازي نوشمت عدن بتحتي 30 كيلومتر رحقت زركب لعلى 11 كيلومتر كاب ጫፍ ንጫፍ ንውሓት ዘለዎ ልዕሊ 350 ዓበይትን ንኣሽቱን ደሴታት ዝውንን ብዓብይ ድማ ብጸጋታት ማዕድንን ጋዝን ነዳድን ዝሃብተመ ምዃኑ ዝንገረሉ ከባቢ ኣብ ዝሓለፈ 80 ዓመታት ንበላዕተኛታት ዝዓደመን ደማዊ ጥምጥም ዝተኻየደሉን እዩ ኮይኑ ጸኒሑ ኤርትራ ዓይን ሓያላን ሃገራት ዝወደቐ ሃገር ምዃና መግዛእቲ ጥልያንን ድሕሪኡ ዝመጸ ታሪኽ ጎበጣን ይገልጸልና ፋሽስታዊ ስርዓት ጥልያን ንኤርትራ ከም መንጠር ባይታ ተጠቂሙ ግዛኣቱ ናብ መላእ ቀርኒ ኣፍሪቃ ከስፋሕፍሕ ይህቅን ምንባሩ ወራራብ ልዕሊ ዞባ ቀርኒ ኣፍሪቃ ከም ታሪኽ ይገልጽዎ ብፍላይ ድሕሪ 1945 ሓይልታት ኪዳን ኣላይድ ፎርስስ ኣብ ልዕሊ ሓይልታት ኣክሰስ ዓወት ምስ ተጓናጸፉ እቲ ናጽነት ንህዝቢ ኤርትራ ከም መብጽዓ ኣትዩ ድጋፍ ህዝቢ ኤርትራ ዘውሓሰ ሓይሊ ምዕራብ በታ ኣብ ዞባ ቀርኒ ኣፍሪቃ ልኡኽ ዝነበረት ሃገር ዓባይ ብሪጣንያ ኣቢሉ ኣብ ኤርትራ ናይ ልዕሊ 10 ዓመታት ምምሕዳር ተኺሉ ነይሩ እዩ ኣብቲ ናይ 10 ዓመታት ጭኮና ዝመልኦ ምሕደራ ምዕራብ ዓለም ንጸጋታት ኤርትራ ክምዝምዝ ጂኦስትራቴጂካዊ ኣቀማምጣ ኤርትራ ሓንሳብን ሓዋሩን ናብ ረብሑ ክልውጥ እዩ ተቐዳዲሙ ከምቲ ዳላስ ፎስተር ኣብ ቅርዓት ውድብ ሕብራት ሃገራት ዝበሎ ድሕሪ 1950ታት ምምሕዳር ኣሜሪካ ንጂኦስትራቴጂካዊ ኣቀማምጣ ኤርትራ ብዝግባዩ ኣንቢብዎ በዚ መሰረት ምስ ንጉስ ሃፀይ ሃይለ ስላሴ ስምምዕ ብምኽታም ኣብ 11 መስከረም 1952 ብምስምስ ፌደሬሽን ንኤርትራ ምስታ መሓዛይ ዝበላ ሃፀያዊት ኢትዮጵያ ክቆርና ይመሪጹ ኣብ 15 ሕዳር 1962 ድማ ንፌደሬሽን ብምፍራስ ህዝቢ ኤርትራ ብኣስገዳድ ኣብ ትሕቲ መቑሕ መግዛእቲ ከም ዝኣቱ ገበረ ከም ኣምሳዩ ድማ ኣብ ሱሳታት ሰራዊት ኣሜሪካ ብወግዒ ኣብ መሬት ኤርትራ ማዓስከራት ከፊቱ ንዞባ ቀርኒ ኣፍሪቃ ኣብ ትሕቲ ሙሉእ ቁፅፅሩ ኣእተዎ ኣብ 1977 ስርዓት ደርግ ብዕልዋ መንግስቲ ስልጣን ምስ ሓዘ ምስ ሕብረት ሶቪየት ወተሃደራዊ ቃል ኪዳን ኣተወ ብመሰረት ስምምዖም ድማ ሰራዊት ሕብረት ሶቪየት ኣብ ግዛእታዊ መሬት ኤርትራ ተዶኪኑ ንዞባ ቀይሕ ባሕሪ መጋበርያ ዓበይቲ ሓይልታት ገበሮ ንሶቪየታውያን ጂኦስትራቴጂካዊ ኣቀማምጣ ኤርትራ ፍጹም ስውር ኣይነበረን ድሕሪ 1991 ዓበይቲ ሃገራት ምዕራብ ንጂኦስትራቴጂካዊ ኣቀማምጣ ኤርትራ ንምምዝማዝ ኣብ 1998 ብስርዓት ወያነ ኣቢሎም ግዛእታዊ መሬትን ባሕርን ኤርትራ ንምምንዛዕ ተጓየዩ ብፍላይ ስርዓታት ዋሽንተን ነቲ ኣብ 1970ታት ዝኸሰርዎ ቦታታት ደጊሞም ኣብ ትሕቲ ቁፅፅሮም ንምእታው ንልዕሊ 20 ዓመታት ብምስምስ ደባዊ ግጭት ንጂኦስትራቴጂካዊ ኣቀማምጣ ኤርትራ ንምምዝማዝን ብስውርን ቁልዕን ሰሪሖም እዮም መኸተ ህዝቢ ኤርትራ ንኹሉ ሽርሕታት ኣላሽ ከብል ብምኽኣሉ ስውር ኣጀንዳታት ሃገራት ምዕራብ ፍጹም ክርዕም ኣይከኣለን ድሕሪ 2018 ኤርትራ ከም ዞባዊት ሓይሊ በሪኻ ክትወፅእ ጸኒሓላ ብፍላይ ድሕሪ 2020 ንዞባ ቀርኒ ኣፍሪቃ ከዳሚ ትሮጃን ሆርስ ሃገራት ምዕራብ ብምዃን ዘይርጋእት ክፈጥር ዝጸንሐ ስርዓት ወያነ ብሓይሊ ተወቂዑ ኣብ ትግራይ ከም ዝኽርደን ስለ ዝተገብረ ኤርትራ ኣብ ዞባ ቀርኒ ኣፍሪቃን ዞባ ቀይሕ ባሕርን ንጡፍ ተራ ክትጻወት ክኢላ እያ በዚ ዝነኣት ተራ ተስፋ ዝሰነቑ ሓያላን ሃገራት ቻይናን ሩስያን ህንድን ድማ ምስ መንግስቲ ኤርትራ ብጽምዶ ንምስራሕ ክጓየዩ ጀሚሮምስ ድሮ እውን ውፅኢታዊ ዕዮታት ተሳሊጦም ይርከቡ ንምንታይ ምስ ኤርትራ ክጽመት ተደልዩ ሓደ ዘይጉነፅ ተራ ኤርትራ ኣብ ዞባ ቀርኒ ኣፍሪቃን ዞባ ቀይሕ ባሕርን ክልተ ዓቕምን ብቕዓትን ሓይልታት ምክልኻል ኤርትራ ሰለስተ ንጹር ፖሊሲ ወጻኢ ጉዳያት መንግስቲ ኤርትራ ኣብ ዝሓለፉ መዓልታት እታ ምስ ሓይሊ ባሕሪ ቻይና ኣብ ባሕሪ ቻይና
ኢንዶ ፓሲፊክ ሓበራዊ ልምምድ ብምክያድ ኣብ ቀጠር እትርከብ ወደባዊት ከተማ ሓመድ ኣብ ዝተቓንዐ ዲ ዶሃ ኢንተርናሽናል ማሪታይም ዲፌንስ ኤግዚቢሽን ኤንድ ኮንፈረንስ ዝተሳተፈት ቀታሊት ሳብማሪን ኪለር ፍሪጌት ማርሻል ሻቮ ሽኒኮቭ ዑደታ ዛዚማ ኣብ ባፅዕ ከም ዝበፅሐት ብዜና ተሓቢሩ። ድሕሪዚ ብምክትል ጠቕላላ ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ዝምራሕ ላዕለዋይ ልኡኽ መንግስቲ ሩስያ እውን ምስ ላዕለዎት ኣዘዝቲ ሰራዊት ኤርትራ ዝርርብ ንምግባር ኣብ ወደባዊት ከተማ ባፅዕ ከም ዝኣተወ ተወሲኹ። ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስን ላዕለዎት ኣዘዝቲ ሓይልታት ምክልኻል ኤርትራን ዝመርሕዎ ኣካላት ንምክትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭ ዝመርሕ ላዕለዋይ ልኡኽ ሓይሊ ባሕሪ ሩስያ ኣብ ከተማ ምጽዋዕ ተቐቢሉ ዝብል ሓበሬታ ብሚኒስትሪ ዜና ኤርትራ ተፈንዩ። በቲ ዜና ሰንበዳ መርበባት ሓበሬታ ሃገራት ምዕራብ እውን ዝበሃልን ዘይበሃልን ዝጭበጥን ዘይጭበጥን ዜናታት ከጋውሓ ተሰሚዐን። ብፍላይ ከም ብሉምበርግ ዝኣመሰላ መርበባት ሓበሬታ ኣፍሪኮም ማርሻል ሻፖሺኒኮቭ ናበይ ከም ተመርሕ ከም ዝነበረት ኣፍልጦ ከም ዘይጸንሖም እየን ዝሕብራ። ቀታሊት ሳብማሪን ፍሪጌት ማርሻል ሻፖሺኒኮቭ ብሚሳይል ዝዓጠቐት መርከብ ቫርጊያ ተሰንያ ናብ ከተማ ባፅዕ ኣትያ ዘላ። ዕጥቂ ቀታሊት ሳብማሪን ፍሪጌት ማርሻል ሻፖሺኒኮቭን መርከብ ቫርያግ ቀታሊት ሳብማሪን ፍሪጌት ማርሻል ሻፖሺኒኮቭን ኣብ ኡዶሊዮስ ክላስ ዴስትሮየር እትምደብ እያ። መርከብ ቫርያግ ድማ ሓፍታኒ ፍሪጌት ሞስኮቫ ዝኾነት ኮይና ኣብ ዕጥቀን ሚሳይል ካሊበርን ሃይፐርሶኒክ ሚሳይል ዝሪኮንን ይሕዛ። ማርሻል ሻፖሺኒኮቭን ኣብ 1985 ናብ ስራሕ ዝኣተወት ኮይና 163 ሜትሮ ቁመትን 7900 ቶን ክብደትን ዘለዋ ፍሪጌት እያ። ብዘይካዚ ኣብ ናይ 20 ክሳብ 30 ኪሎ ሜትር ርሕቀት ድሮን ኣየር ሄሊኮፕተር ክወቅዕ ዝኽእል በዓል 155 ኤም ፓንትሪስ ኤም ዝኾኑ ኤር ዲፌንስ ሚሳይል ጋን ኣብ ልዕሊኣ ሰቒላ ትርከብ። ዝኸበርኩም ተኸታተልቲ መደብና እዚ ክትከታተልዎ ዝፀናሕኩም ብሰንተር ፎር ሪሰርች ኤንድ ዶኩሜንቴሽን ዝተዳለወ ኮይኑ ስለምክታልኩም ነመስግን። ፕሮምጀት